سلام كمي تخونو كبرات تغطاتلتي CM إكسترا شو علتاو زينا سبورت حيزنا لكم قريبنا لنا كساب فصامي مدبنا مسانا كتسنحو بخبرين عدم أب تشاينا نمبل 23 جزيو أمكياز ركب محبر قدم بشكلة عالم UCI نايكل تنت ملك عزلو زور كون هاي ليك سولوس شعات حملة بسالساي مدرخو كتسير وعلو أبزا مدرخ دما تقرارمتي كلتا 200 كيلومتر زرح قطو دريما كايدوم نزا مدرخ دما إيطالياوي أبردياني CSF فايزانا مانويل تايوزي نودرو ب4 ساعات 59 دقيقة 10 خاليتن بمزامو عود سالساي مدرخ زور كون هاي ليك كوينو أبالا سنة شامبيون أفريقيا هيرتراوي هينوك ملو برهان كابعوت مدرخ كيزيكي كسره كال أي ترتحيزو ورودرو زازيمو بزم سرت مانويل تاروزي ب10 ساعات شوعة دقيقة 10 حدا كاليتن مريحنة زركون هاي ليك تركبو هينوك ملو برهان ب10 خاليتات دحيرو كال أي ترتحيزو لو بنتبي مانويل تاروزي ب20 شوعة نتبي قدامي يكون يمرحلو هينوك ملو برهان ب20 كلتا نتبي راو أي ترتحيزو يكتلوم هنوك ملو برهان بعصر شلوشنت مرحنتان بس عقب كون هاي ليك تركيبو زور كون هاي ليك ربع 10 تحمل برابع أي مدرخو كقصليو أبزا مدرخ دمها تقرارمتي 290 شلوشن نتبع حري كيلومتر زرحكتو ودرك كايديوم هنوك ملو برهان زحلف عمت أبال باردياني CSF فايزانا أبز نبرو جيزي نزور كون هاي ليك بجيزين بنت من قدامي أمني عقب دمها سالساي ترتحيزو ودرو زازيمو من بارو ذكريو تمال سوني أب عرفت زو على تور دي فرانس سولوس شعات حملة بمبل 10 مدرخو قتلو أبزا مدرخ دما تقرارمتي 287 كيلومتر زرحكتا ودريما كايدوم أبزن زحلفات شعات مدرخات اتي انكواب كلتا مدرخات تعاويتو زركب إيرتراوي أبال إنتر مارشا بنيام جرمايو زاقيت 4 تقرارمتي كابزو ودران صاحبهم ناب 10 مدرخ أتيوم نساتهم دما دينماركوين ماركس بيدرسن كاسبر بيدرسن أب قدامي مدرخ استعليت ألاوي ما تشيلي غازولن روسياوي أبال ريد بول بوراهانس جرو فيلاسوفيلنيوم فيلاسوف أبتاش أي مدرخ دحر زقات أمونا يبرك مهارمتي كابزو وددر استعليه رابعي تقدادم أي كوينو تور دي فرانس شعات تحملة أكايدوم أبز نبور مدرخات كم أيرلانداوي سام بنت بيلجماوي وونت فان أرت إنجليزاو مارك سلسته جيزي سويزرلانداوي ستيفان كونغ ريبابليكاوي يان إيرت بورتغالاوي روي كوستان كولومبياوي إيغان برنالن ناي مدرخ عوتا مزجبهم زنبرو تقلادمتيوم أب تاريخ تور دي فرانس نبتش أنا يمرح مالا زبزحه معالتا استخدنا بيلجماوي إيدي ماركس يو إيدي ماركس نميتن 10 تحرين معالتات نبتش أمالا تخدينو كبرا وسن شبيتو زركب تقلادمايو نزع عسريت مردخ بيلجماوي أبال غانتا ألبيسن ياسفر فيليبسن كعوة اللايو زلع على قمت رغيب وددر جميرو نفيليبسن تغطيلهم دما بقدم سعب بنيام جرماي بيلجماوي أرناو ديلاي هولنداوي ديلان غرينوفغن إنجليزاوي ماركا فانديش كولومبياوي فرناندو غافيرا جرمناوين باسكال آكيرمانن فيل باهاوسنن نرويجاوي ألكساندر كريستوفن هولنداوي فابيو جاكوبسنن عوتات نايزا مدرخ قونو بحثين نزقربو تقلادمتيهم نيروم وددر 15 كيلومتر مستلعلو عباي وجله بزي زخونه متقعتي بحبار تጓዓዝ نيرا ابز وددر ተርጸሚደን ካብ ዘለዋ 22 ጋንታታት እታ እንኮ ኣብ ታሪኽ ናይ መድረኽ ዓወት ዘይብላ ኖርዌጃዊት ጋንታ ኦኖ ኤክስፕሮያ ኢንተር ማርሾን በተመሳሳሊ ኮሙን ኤክስፕሮ በዘይኮነ ናይ መድረኽ ዓወት ናብ ዝውድር ኣትያ ኳንተ ነበረት መንገዲ ዓወት ቢንያም ግርማይ አቢልያ ኣብ ታሪኽ ንፈለማ ግዜ ናይ ቱር ዲ ፍራንስ ዓወት ኣመዝጊባ እቲ ሕማቕ ታሪኽ ናብ ኦኖ ኤክስፕሮ ደርቢያ ነፍሳ ግሊላ ድሕሪ 25 መዓልታት ኣብ ውድድራት ኦሎምፒክ ፓሪስ ናይ ጽርግያ ውድድር ብሽክለታ ይክከየድ ኣብ 68 ኪሎሜትር ዓባይ ጉጅለ ብጋንታታት EF ኤዱኬሽን አልፒስንን ኣብ ትቅለሰሉ ዝነበረት እዋን ዛጊት ዝመለቐ ተቀዳዳማይ ተረኽበን ኣብ 46 ኪሎሜትር ናይ ፈለማ መጥቃዕት ተኻይዱ ቤልጂማውያን አባላት ሎቶ ማክሲም ቫንጊሊስ ብረንት ቫን ሞር አባል ኢንተር ማርሼ ኮቦ ጎንሰን መጥቃዕት ካይዶም ንጾታ ትንፋስ ክዘርኡሉ ተራእዮም 48 كيلومتر إنتر مارشة نمرحنة عباي وجلة تركيبا نتعدحري 10 كيلومتر زنبرت ناينت بقطبتا وددر بنيام جرماي تربح زخونو المنجد المتحت بقيسا أبا 51 كيلومتر أبز نبرت ناينت بقطبتا وددر كابزا هدمو أبال إنتر مارشة بيلجماوي كوبا غوسنسس قدامي أتيو 20 نت بوسيدو أبال لوتو بيلجماوي برنت فان مور دما كالا أتيو 10 شوعة نت بوسيدو بنيام جرماي زنبر عباي وجلة سالساي ترتان محاز أبزا كيرتو قطبتا وددر اتي بزختلو حما قد فولتا بريساستر زبل قصل زله ياسفر فيليبسن كم امرو نغعزو بنيام جرماي عطيو نابتا بيلا صقيعو سالسايتر تحيزو 15 نጥብ ወሲዱ بنيام جرماي رابعي كوينو حنصات بمرغاصو 16 نጥብ ወሲዱ ابزا ፍጻሜ ጋንታ ኢንተር ማርሻ ቀዲማ ንኮበ ጎሰንስ ንቅድሚት መልአኻ ብዕላማ ይመስል ኣብ ዓባይ ጉጅለ ዘጋጥም ስለዘይፍለጥ ብውሕዱነተን ቀዳማይ ዝሆባ 20 ነጥቢ ክጠፍኣ ዝለኣኸቶ ትመስል ብሉጽ ታክቲካዊ ጾታ ካብ ኢንተር ማርሻ
ጋዜጠኛታት ነዚ ውድድር በቐጥታ ዝተመሓላልፍ ዘላ መደበር ቴሌቪዥን ሱፐር ስፖርት ዲያኑ እንታይ ውሳኔ ክህብሉ እዮም ክብሉ ይስምዑ። ጋንታ ኢንተርማርሼ እውን ድሕሪ ጸወታ ናብ ኮሚሽነራት ናይ ውድድራት ጥርዓን ከተቕርብ ትጽቢት ይግበር። ፊሊፕሰን ኣብ ሻርሻይ መድረኽ ኣብ ግዜ ቅጽበታዊ ውድድር ብዝኽተሉ ሕማቕ አካይዳ ቅጽበታዊ ውድድር ሒዞም ካብ ዝነበረ ካልኣይ ተርታ ተሰጊጉ መበል 107 ተርታ ንኽሕዝ ብኮሚሽነር ናይቲ ውድድር ከም ዝተቐጽዐ ዝዝከር እዩ። ካብ ዝሓለፈ ዓመት ንላዕሊ ንፊሊፕሰን ዓጢቖምሉ ዝመስሉ ኮሚሽነራት ናይዚ ውድድር ነዛ ፍጻሜ ክዕዘባ ምዃኖም ከም ርዱእ ተወሲድሎ። ቢንያም ድምር ነጥቡ ናብ 267 ኣበሪኹ። ፊሊፕሰን ብ143 ነጥቢ ካልኣይ፣ ኣብርሃምሰን ብ107 ነጥቢ ሳልሳይ ተርታ ሒዙሎ። ኣብ 56 ኪሎ ሜትር ዕላምኡ ዝሃረመ ኣባል ኢንተርማርሼ ኮቦ ጎሰንስ ናብ ዓባይ ጉጅለ ተመሊሱ። ክለባት ባሕሬይን ቪክቶሪያንስን ቲም ጃይኮን ኣልኡላን ዝሓለፈ ዓመት ሒዞም ካብ ቀረባ ተቐዳደምቲ ነቶም 7 ሒዘን ኣብዚ ውድድር ቀሪበን ዘለዋ ጋንታታት እየን። ቤልጂማዊት ጋንታ ኢንተርማርሼ ዝሓለፈ ዓመት ሒዛቶም ቀሪባ ካብ ዝነበረት 8 ተቐዳደምቲ ንቢንያም ግርማይ ሓዊስካ 4 ኣብ ናይ ዝሓለፈ ዓመት ተሰሊፎም ዝነበሩ ተቐዳደምቲ ኣኸቲላላ። ዕዉት ሻርሻይ መድረኽ ቻምፒየን ሆላንድ ዲላን ግሪኖቨግን ኣብ ፈረንሳ መበል 200 ውድድሩ ኣብ ምክያድ ዝርከብ ተቐዳዳማዩ። ኣብ 108 ኪሎ ሜትር ኣባል ኢንተርማርሼ ቢንያም ግርማይ ዳሕረዋይ ጎማ ብኮ ገይሩ ድሕሪት ተሪፉ። ብክለቡ ድሕሪ ዝተገበረሉ ቅልጡፍ ሓገዝ ድማ ዳሕረዋይ ሮታ ቀይሩ ኣብ 112 ኪሎ ሜትር ምስ ዓባይ ጉጅለ ተሓዊሱ። ክሳብ ዝተገልጸ ርሕቀት ዓባይ ጉጅለ ብሓባርያ ትጓዓዝ ነይራ። እዛ መድረኽ እታ ዝወሓደ መጥቃዕቲ ቱር ዲ ፍራንስ ዝተኻየደላ መድረኽ ኣይኮነትን ኣይተርፍን እያ። ኣብ 167 ኪሎ ሜትር ናህሪ ዓባይ ጉጅለ ኣብ ሰዓት 42.62 ኪሎ ሜትር ትጓዓዝ ነይራ። 9 ሐምለ 2010 ልክዕ ከም ዝዓለ ዘጋጠመ ፍጻመ እዩ። ፖርቱጋላዊ ሩይ ኮስታን ስፓኛዊ ካርሎስ ባርዴዶን ድሕሪ ምዛም ሻርሻይ መድረኽ ቱር ዲ ፍራንስ ኣብ ሓያል ባእስ ተሸይሞም። ባርዴዶ ብሮታ ገይሩ ኑሪ ኮስታ ድሕሪ ምራሚዩ እቲ ጎንፂ ተላዒሉ። ድሕሪ ፍጻሜ ባርዴዶ ጾታ ንኽዛዘም 20 ኪሎ ሜትር ክተርፎም ከሎ ብሮይ ኮስታ 2 ግዜ ብጉስቲ ከም ዝተሃረመ ገለጸ። ዲያን ናይቲ ውድድር ንኽልቲኦም ምስ ክለባቶም ሓዊሱ ገንዘባዊ መቕጻዕቲ በይኑሎም። ኣብ ወርሒ ጥቅምቲ ናይቲ ዓመት ኣብ ምጽራያት ናይቲ ፍጻሜ ዝነበረ ማሕበር ቅድም ብሽክለታ ዓለም ንጠንቅቲ ባእሲ ዝነበረ ካርሎስ ባርዴዶ ንምስል ብሽክለታ ኣባላሽ ብዝብል ክሲ ካብ ናይ ወርሒ ጥርን መጋቢትን ውድድራት ናይ 2011 ክእገድ ወሲኑሉ። ካብ 2011 ድሓር ካብ ዝተኻየዱ 76 ናይ ጎልጎል መድረኻት ቱር ዲ ፍራንስ እቶም 61 በቅጽበታዊ ውድድር ዓባይ ጉጅለዮም መዛዘብ ረኺሞም። ጾታ ንኽዛዘም 20 ኪሎ ሜትር ተርፎ ዛጊት ዝሃደመ ጉጅለታ ኣይተረኸበትን። ጾታ ንኽዛዘም 10 ኪሎ ሜትር ምስ ተረፎ ዓባይ ጉጅለ ጌና ብሓባር ትጓዓዝ ነይራ። ኣብ 51 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ቀዳማይ ኮይኑ ተዓዊትላ ዝነበረ ኣባል ኢንተርማርሼ ቤልጂማዊ ኮቦ ጎሰንስ ዕዉት ዝበለጸ ተቐላሳይ ናይዛ መድረኽ ምዃኑ ረጋጊጹ። ጾታ ንኽዛዘም 3.7 ኪሎ ሜትር ቢንያም ግርማይ ኣብ ሮታ ያስፈር ፊሊፕሰን ኮይኑ ልክዕ ግዜን ሰዓትን ይጽበሎ። ጾታ ንኽዛዘም 1.4 ኪሎ ሜትር ምስ ተረፎ ናይ ያስፈር ፊሊፕሰን ጋንታ ኣልፒስን ብ4 ተቐዳደም ተሰናያን ዓባይ ጉጅለ መሪሓ ኣብ ናይ መወዳእታ ሜትሮታት በፂሓ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር እኹል ሓገዝ ጋንታ ዝረኸበ ቤልጂማዊ ያስፈር ፊሊፕሰን ንውድድር ብ4 ሰዓትን 20 ደቂቕን 6 ካልኢትን ብምዛም ዕዉት 10 መድረኽ ቱር ዲ ፍራንስ ኮይኑ ማቲው ቫንደርፑል ኣብ ዓወት ያስፈር ፊሊፕሰን ዕዙዝ ተራ ተጻዊቱ። ሓገዝ ጋንታ ዘይረኽበን ድሒሩ ንቕድሚት ዝገስገሰን ቢንያም ግርማይ ካልኣይ ኮይኑ ሕንጻጽ ረጊጹ። ቢንያም ግርማይ ኣብ ናይ ፕሮፌሽናል ሞይኡ ንመበል 14 ግዚኡ ካልኣይ ተርታ ሒዙ ውድድሩ ዛዚሙ። ጀርመናዊ ፓስካል አኬርማን ድማ ሳልሳይ ተርታ ሒዙ። ዕዉት 10 መድረኽ ያስፈር ፊሊፕሰን ድሕሪ 25 መዓልታት ወይ ድማ ድሕሪ 12 ውድድራትዩ ናብ ጎደና ዓወት ተመሊሱ። በዚ መሰረት ብህሉል ግዜ ስሎቬናዊ ታዴይ ፖጋቻ መሪሕነቱ ዓቂቡ ናብ ተረርቲ ዓቐበታት ዝካየደሉ መድረኻት ካልኣይ ሰሙን ኣቕኒዑ። ቤልጂማዊ ሬምኮ ኦቬኖፔል ብ33 ካልኢታት ድሒሩ ይስዕቦ። ዴንማርካዊ ዮናስ ቪንጋርድን ብደቂቕን 15 ካልኢትን ድሒሩ ሳልሳይ፣ ፕሪሞዝ ሮግሊች ብደቂቕን 36 ካልኢትን ድሒሩ ራብዓይ ተርታ ሒዙሎ። ቢንያም ግርማይ ብሰዓትን 22 ደቂቕን 44 ካልኢትን ድሒሩ መበል 76 ታርታ ሒዙሎ። ብነጥቢ ቢንያም ግርማይ ብ267 ነጥቢ መሪሕነቱ ዓቂቡ ናብ ዝቕጽል መድረኽ ኣቕኒዑ። ቤልጂማዊ ያስፈር ፊሊፕሰን ብ193 ነጥቢ ካልኣይ፣ ኖርዌጃዊ ዮናስ አብርሃምሰን ብ193 ነጥቢ ሳልሳይ ተርታ ሒዙሎ። ኖርዌጃዊ ዮናስ አብርሃምሰን ብ33 ነጥቢ መሪሕነት ኣንበሳ ዓቐብ ዓቂቡ። ታዴይ ፖጋቻ ብ20 ነጥቢ ይስዕቦ። ፈረንሳዊ ቫሌንቲን ማዶውስ ብ16 ነጥቢ ሳልሳይ ተርታ ሒዙሎ። ቤልጂማዊ ሬምኮ ኦቬኖፔል ብሉጽ መንእሰይ ቱር ዲ ፍራንስ ኮይኑ ይቕጽል ኣሎ። ስፓኛውያን ኩዋን ኣይሶን ስፓኛዊ ካርሎስ ሮድሪገዝን ካልኣይን ሳልሳይን ተርታ ሒዞም ይኽተልዎ። ቢንያም ግርማይ 17 ደረጃ ኣማሓይሹ 7ይ ተርታ ተሰሪዑ። ብጋንታ ዩኤ ኢማራትስ ቀዳመይቲ ኮይና ትመርሓላ። ቱር ዲ ፍራንስ ረቡዕ 10 ሐምለ ብመበል 11 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 211 ኪሎ ሜትር ዝርሕቀቱ ዓቐበታት ዝመልኦ ውድድር ከካይዱ እዮም።
ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና መደብ እዚዩ ነይሩ በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ ሼር ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን